እዙይ ድምጽ ራዲዮ ኤረናይ ዕለታዊ ዜና ሕብረት ኤውሮጳ ንመንግስቲ ኤርትራ ዝለገሰ ፋይናንሳዊ ሓገዝ ምስ ግዱድ ዕስክርና ቀጥታዊ ምትእስሳር ዘለዎ ይኽብሉ ዝተፈላለዩ ወገናት መረረኦም ይገልጹ ኣለዉ። ሕብረት ኤውሮጳ ኣብ ዝሓለፈ ዓመት ናይ 20 ሚልዮን ዩሮ ሓገዝ ንመንግስቲ ኤርትራ ከም ዝገበረ እኳ እንተገለጸ ድሒሩ ዝወፅእ ዘሎ ሓበሬታ ከም ዘመልክቶ ግና ተወሳኺ ናይ 95 ሚልዮን ዩሮ ሓገዝ ሰሊዑ ከም ዘሎ እዩ ዘመልክት። እዚ መንግስቲ ኤርትራ ዝወሃብ ዘሎ ሓገዝ ንወደብ ምጽዋዕ ምስ ኢትዮጵያ ንምርኻብ ኣብ ዝስራሕ ናይ ጽርግያ መስመር ዝውዕል ከም ዝኾነ እዩ ዝግለጽ። እንተኾነ ምስራሕቲ መስመር ጽርግያ ከምቲ መንግስቲ ኤርትራ ክካይዶ ዝጸንሐ ብጉልበት ኣባላት ሃገራዊ ኣገልግሎት ክፍጸም ስለ ዝኾነ እቲ ፋይናንሳዊ ሓገዝ ነዚ ምዝመዛ ናጻ ጉልበት ዘተባብዕ ምዃኑ ዘኒውዮርክ ታይምስ ይገልጽ። እቲ ማዕከን ዜና ንሕብረት ኤውሮጳ ተወኪሱ ብዝረኸቦ ምላሽ እቲ ንመንግስቲ ኤርትራ ዝወሃብ ሓገዝ ኣብ ትሕቲ ህጹጽ ረድኤት ስለ ዝምደብ ምጽብጻብ ዘይብሉን ኣብ ትሕቲ ሙሉእ ቁጽጽር መንግስቲ ኤርትራ ከም ዝኸውንን ሓቢሩ። መንግስቲ ኤርትራ ብምግሃስ ኩሉ ዓይነት ሰብኣዊ መሰላትን ግዱድ ዕስክርናን ንዓመታት ክኽሰስ ከም ዝጸንሐ ዝፍለጥ ኮይኑ እቲ መንግስቲ እንተፈቒዱ ጥራይና ተዓዚብና ክንወፅእ ዝብል ምላሽ መሃብ ንኩነታት ኤርትራውያን ብሸለልትነት ምርኣዩ ክብል እዩ ዘኒውዮርክ ታይምስ ዝትንትን። ሕብረት ኤውሮጳ ኣብቲ ንወደባት ኤርትራ ምስ ኢትዮጵያ ዘራኽብ መስመር ጽርግያ ክንደይ ኣባላት ሃገራዊ ኣገልግሎት ክሳተፉ እዮም፣ ደሞዞም ክንደይ ክኸውን እዩ ዝብልን ካልእ ንድሕነቶም ዝምልከት ሕቶታትን ካብ መንግስቲ ኤርትራ ዝኾነ ሓበሬታ ከም ዘይተዋህቦ እዩ ዝገልጽ። እዚ ኣብ ውሽጢ ኤርትራ ዕድላት ስራሕ ብምፍጣር ዋሕዚ ስደተኛታት ምግታእ ዝብል ፖሊሲ ሕብረት ኤውሮጳ ንፖለቲካዊ ኩነታት ኤርትራ በቲ ሓቀኛ መልክዑ ዘይምርኣዩ ክብሉ ኤውሮጳውያን ዲፕሎማሰኛታት ክኸሱ ምጽንሖም ዝፍለጥ እዩ። ሕብረት ኤውሮጳ ነዚ ብዝምልከት ንዘኒውዮርክ ታይምስ ኣብ ዝሃቦ ምላሽ እቲ ሕብረት ናይ ግዜ ገደብ ዘይብሉ ሃገራዊ ኣገልግሎት ከም ዘይድግፍ፣ ሰብኣዊ መሰላት ከዓ መሰረታዊ ናይ ወጻኢ ፖሊሲኡ ምዃኑ እዩ ገሊጹ። እንተኾነ መንግስቲ ኤርትራ ነዚ ብሕብረት ኤውሮጳ ተመዊሉ ዝስራሕ መስመር ጽርግያ ብኣባላት ሃገራዊ ኣገልግሎት ከካይዶ ምዃኑ ኣብ ወርሒ ታሕሳስ ናይ ዝሓለፈ ዓመት ብወግዒ ነቲ ሕብረት ከም ዘፍለጦ ዲፕሎማስያውያን ምንጭታት ይገልጹ። መንግስቲ ኤርትራ ካብ ጽባሕ ናጽነታት ሒዙ ረድኤት ከይተጸበና ብጽፍርና ሃገርና ክንሃንጽ ኢና ዝብል ጎስጓስ ዘካይድ እኳ እንተኾነ ካብ ሕብረት ኤውሮጳ ሃገራት ዕረብን ካልኦት ምዕረባውያንን በብእዋኑ ረድኤት ክቕበል ምጽንሑ ጸብጸባት የመልክቱ። መንግስቲ ኤርትራ ሶማላውያን ናይ ጸጥታ ሰራዊት ከሰልጥን ሓሳብ ቀሪቡ ክብላ ማዕከናት ዜና ሶማል ሓቢረን። ፕሬዚደንት ሶማል መሐመድ ዓብዱላሂ ፋርማጆ ኣብ ኤርትራ ናይ 2 መዓልታት ወግዓዊ ናይ ስራሕ ምብጽሓፍ ዘካየደሉ ምስ ፕሬዚደንት ኢሳያስ ካብ ዝገበሮ ዝርርብ ኤርትራ ኣብ ሶማል ኣብ ዝካየድ ሓፈሻዊ ምርጫ ጸጥታ ዘኽብሩ ኣባላት ሰራዊት ከተሰልጥን ዝብል ጉዳይ ከም ዝርከቦ እተን ማዕከናት ዜና ገሊጸን። ነቲ ዘተ ብዝምልከት ካብ ክልቲአን ሃገራት ዝተዋህበ ወግዓዊ መግለጺ ንኽልቲአን ሃገራትን ንዞባ ቀርኒ ኣፍሪቃን ዝምልከት ዝምድናን ምትሕብባርን ከም ዝተዘራረቡ እምበር ዝርዝራዊ ሓበሬታ ኣይተዋህቦን። ከም ዝዝከር ሶማል ኤርትራ ንጥሩፍ ጉጅለ ኣሸባብ ስልጠናን ወተሃደራዊ ደገፍን ትህብ ኣላ ኢላ ብምኽሳስ ክሳብ ናብ ማዕቀብ ዝኸደ ስጉምቲ ብባይቶ ጸጥታ ከም ዝውሰዳ ገይራያ። ኣብዚ ብመንጎኝነት ቀዳማይ ሚኒስተር ኢትዮጵያ ዳግማይ ዝሕደስ ዘሎ ዝምድና ኤርትራን ሶማልን ከዓ መንግስቲ ኤርትራ መርገጺኡ ብምቕያር ካብ ኣሸባብ ክወርድ ንዝኽእል መጥቃዕቲ ንምክልኻል ብምባል ሰራዊት ከሰልጥን እዩ ክብላየን ማዕከናት ዜና ሶማል ዝገልጻ። ኤርትራ ኣባልቲ ኣብ ሶማል ዓስኪሩ ዘሎ ዓቃብ ሰላም ሕብረት ኣፍሪቃ ኣይኮነትን። ናይታ ኣብ ኢራን ወዲቓ ዝተሓምሸሸት ንብረት መገዲ ኣየር ዩክሬን ዝኾነት ቦይንግ 737 ነፋሪት መንግስቲ ኢራን ሙሉእ ሓላፍነት ወሲዱ። እታ ካብ ቴህራን ተበጊሳ ነዊሕ ከይበረረት ህይወት 176 ሰባት ሒዛ ዝተሓምሸሸት ነፋሪት ምኽንያት መውደቂኣ ዝተፈላለየ ግምታት ክወሃቦ እኳ እንተጸንሐ ሓይሊ ኣየር ኢራን ብቐዳም 11 ጥሪ ኣብ መንግስታዊ ቴሌቭዥን ኣብ ዝሃቦ መግለጺ ብጉጉይ ሓበሬታ ብሚሳይል ተወቂዓ ብምውዳቓ ነቲ ሓላፍነት ሙሉእ ብምሉእ ተሰኪሙ ኣለኹ ኢሉ። ሒደት ደቓይቕ ድሕሪ እቲ መግለጺ ኣዛዝ ሰራዊት ኢራን ብርጌደር ጀነራል ኣሚር ኣሊ ሓጅዛድህ ንጋዜጠኛታት ኣብ ዝሃቦ ቃል ናይቲ ፍጻሜ ሓላፍነት ኣነ ክወስዶ ዝግባእ ኢሉ። ንሱ ቃሉ ምክትታል ክልል ኣየር ኢራን ነታ ናይ ጉዕዞ ነፋሪት ከም ንወተሃደራዊ መጥቃዕቲ ትበርር ዘላ ናይ ጸላኢ ነፋሪት ገይሩ ሪፖርት ስለ ዘመሓላለፈ ብኡ ንብኡ ሚሳይል ብምውንጫፍ ከም ዝተሃርመት ጠቒሱ።
መራሒ ኢራን ኣያቶላህ ኻሜናኢ ዝሓለፈ ዓርቢ ነዚ ጸብጻብ ምስ ተቐበለ ምስ ኣዘዝቲ ጸጥታ ህጹጽ ኣኼባ ኣካይዱ እቲ ሓበሬታ ንህዝቢ ብወግዒ ክንገር ከም ዝኣዘዘ ካብታ ሃገር ዝሰፈነዎ ዜና ኣመልኪቱ። ንሱ ብተወሳኺ በቲ ፍጻሜ ከም ዝጓሃየ ብምግላጽ ንስድራ ቤት ግዳያት ጽንዓት ተመንዩ። ኣሜሪካን ኢራንን ኣብ ሓድሽ ወጥሪ ተሸሚመናሉ ዘለዋ ኣብዚ ሕጂ እዋን ንኤርትራ ሓዊስካ ኣብቲ ከባቢ ዝርከባ ሃገራት ብኸቢድ ክጽለዋ ምዃነን ተንተንቲ ፖለቲካ የረድኡ። ክቡራት ሰማዕትና ዜና ኣብዚ ተዛዚሙ ኣሎ። ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ ክኸውን እዩ። ምክትታልኩም ክትቅጽሉ ብኽብሪ ዕድም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።